ኣነ ኮመደረ ኣይፈቱ ነይረ ማለት እዩ፣ ብሓቂ ኮመደረ ኣይፈቱ ነይረ ግን። እሺ ሰላማት፣ ሃመይ ኢኻትኩም? ያው እዚኣ ታይታ እያ እዚኣ። እሺ። ሕዚ እዛ ጣይታ እዚኣ ንበይና፣ ያው መጫጭ እያ ማለት እዩ። ሕዚ ምንታይ ልብልዓ? እሺ። እዚኣ ማለት እዩ። እዚኣ። Oh no! እዚኣ ኮመደረ እያ። እሺ፣ ስለዚ ኣምላክ ጌርና ማለት እዩ። ኣብታ ነገር ለሪእኩም ሃምዛ እኒኣ፣ እዛ እኒኣ ወዶ። እዛ ጌርናስ፣ እዚኣ ውሽጣ ያው ሃም ትፈልጥዋ። እሺ። ሃምዛ ጌርና ማለት እዩ። ኣብ ኣርባዕተ ረቢዕናያ ማለት እዩ። ፈጋጊዕናያ። እሺ፣ ካብኡ እዚ ሃምዛ ጌርና፣ ሃምዛ ጌርና። Oh my God. ያው ማይ ስለለዎ፣ እዚ ኮመደረ ማይ ስለለዎ ማለት እዩ። ሃምዛ ጌርና ንዓወስኽ። እሺ። ያው እዛ እውን ና ወንድ ላጤ ምግቢ እያ ማለት እዩ። ኣምዛ ገይኹም ኮመደሪ መጀመርያ ትሕዙ፣ ኣኻ ተትፈግዕዋ። ካብኡ በቃ ለሎ በርበረ፣ ቃርያ ምናምን ተትላ ማለት እዩ። ኣምዛ ገይኹም። ይጣፍጣል። ኣነ ኮመደረ ኣይፈቱ ነይረ ማለት እዩ፣ ብሓቂ ኮመደረ ኣይፈቱ ነይረ፣ ግን እዛ ኮመደረ ኣብ ውሽጣ ኣሰዛ ገይርካ ምብላዕ ግን በቃ ብጣዕሚ ትምቸየኒ ማለት እዩ። ብዙሕ ኣሰዛ ኣብ ውሽጢ ስለ ዘሎ፣ እዚ ጥራሕ ተንዓይ ምንም ይኾን። በቃ፣ ሃምዛ ገይርኩም ካብ ባኒ፣ ካብ ገለ ባኒ ሓንቲ 10 ቅርሺ ኮይና እያ። 10 ቅርሺ፣ 15 ኮይና ባኒ ማለት እዩ። ስለዚ ሃምዛ ገይርኩም በቃ ብሓንቲ ኮመደር ገይርኩም ያው፣ ንእሽተይ ኣስበዛ ናይ ኮመደር ገዚእኹም ማለት እዩ። ሃምዛ ገይርኩም በቃ ብደንቢ ገይርኩም ክትገብርዎ ትኽእሉ ኢኹም ማለት እዩ። ብደንቢ ገይርኩም ሲ፣ እዚ ቁርስኩም ሲ በቃ ሓሪፍ ዝኾነ መዓልቲ ትገብሩ ትኽእሉ ኢኹም ማለት እዩ። ናዚ ሾርትከት እዩ። ካብ ዝኾነ ወንድ ላጤ ተማሂረ እየ። እዛ ቆንጆ እያ ማለት እዩ። በቃ ሾርትከት እያ። ጣዕ፣ ጣዕ፣ ጣዕ ተብል ማእከልቲ እዚኣ። ተልባል። ኣብ ውሽጢ ከብርካ ተእትያ ማለት እዩ። እና እስቲ ንወንደላጤ ዝኾኑ ምግብታት፣ ወንደገና ናይ ወንደላጤ ቁርስታት እስቲ ኣብ ኮመንት ጸሓፉለይ ማለት እዩ። ኣነ እውን ሃምዚ ገይረ ክሰርሖም እየ። ይመችኹም።